ዛንታታት ፍቕሪ። ኣፍቃሪ ነፍቃሪቱ ክትምርዓዋ ምስ ሓተታ፣ ኣፍቃሪቱ ግን ንሓደ መዓልቲ ብዘይብኣ ምስ ዝሓልፎ ከም እትምርዓዎ ነገረቶ። ከም ዝበለቶ ኸኣ ሓደ መዓልቲ ከይተራኽቡ ሓለፈት። ኣፍቃሪ ነፍቃሪቱ ናይ ሓደ መዓልቲ ህይወት ጥራይ ከም ዝተረፋ ይፈልጥ ኣይነበረን። ሓሚማ እያ ነይራ። ድሕሪ ሓደ መዓልቲ ኣፍቃሪ ናብ ቤት ኣፍቃሪቱ ብዝኸደ ሞት ኣፍቃሪቱ ምስ ፈለጠ እሞ ብስንባደ ዝኣክል ኣንቀጥቀጠ። "ጌርካዮ ኢኻ። ብዘይ ብኣይ ክትነብር ትኽእል ኢኻ። ወትሩ ከኣ ግበሮ። ኣዝየ እየ ዝናፍቐካ ፍትወይ" ዝብል ደብዳቤ ከኣ ገዲፋትሉ ነበረት ኣፍቃሪቱ። "ማማ፣ ስለምንታይ ትበኺ ኣለኺ?" ሓተተ ወዳ ነታ ትንኽነኽ ዝነበረት ኣዲኡ። ወላዲቱ ግን ወላ ሓንቲ ከም ዘይኮነት ሓበረቶ። ወላ እውን ደጊሙ ተሓተታ፣ መልሳ ካብቲ ቀዳማይ ዝፍለ ኣይነበረን። ድሕሪ እዚ ወዳ ኣብ ቦርሳ ወላዲቱ ሓንቲ ካርድ ረኣየ። ሕማም ካንሰር ከም ዘለዋን ብህይወት ዝጸንሓለን መዓልታት ከኣ ኣዝየን ውሑዳት ምዃነንን ዝሕብር ሕክምናዊ ካርድ ምዃኑ ከኣ ምስ ዘንበቦ ፈለጠ። ኣብ ዝቐጸለ መዓልቲ ናይቲ ወዳ ምስ ሬስኡ ሓንቲ ሓጻር ጽሑፍ ዝነበራ ጭራም ወረቐት ከም ዝተረኽበ ኣብ ዜና ተቓልሐ። "ማማ፣ ንነብሰይ ባዕለይ ቀቲለያ ኣለኹ። ብዘይ ብኣኺ ክነብር ስለ ዘይክእል ኣብ መንግስተ ሰማያት ክጽበየኪ እየ። የፍቅረኪ እየ ማማየይ" ዝብል ልቢ ዝትንክፍ መልእኽቲ ዝሓዘለት ነበረት እታ ናይቲ ቆልዓ ጭራም ወረቐት። ኣፍቃሪ ነፍቃሪቱ ፍሽኽ ክትብል ብዝሓተታ፣ መልሳ ግን "ግደፈኒ" ዝብል ግራጭ መልሲ እዩ ነይሩ። ኣፍቃሪ እንዳነብዐ፣ "መዓስ ደኣ እሞ ኢኺ ፍሽኽ ክትብሊ?" ኢሉ ምስ ሓተታ ኸኣ፣ "ንስኻ ምስ ሞትካ" ዝብል ኣሿኽ መልሲ እያ ሂባቶ። ብድሕሪ እዚ ኣፍቃሪ ንቤቱ ከደ። ንጽባሒቱ ንግሆ ኣፍቃሪት ምስ ሬሳ ኣፍቃሪኣ ሓንቲ ደብዳቤ ተቐበለት። "ትፈልጢ ኢኺ፣ ንዓኺ ንምስሓቕ ወይ ንምሕጓስ ዝኾነ ነገር ክገብር ከም ዝኽእል" ዝብል ትሕዝቶ ዝነበራ መልእኽቲ እቲ ኣፍቃሪኣ እያ ነይራ። ንሱ ምስ ሞተ ከም እትስሕቕ ምስ ነገረቶ ህይወቱ ኣሕሊፉ ማለት እዩ፣ ንምሕጓሳ። ኣፍቃሪ በቲ "የፍቅረካ እየ፣ ናፊቐካ" ወዘተ ዝብሉ ናይ ወትሩ ናይ ቴሌፎን መልእኽቲ ቃላት ኣፍቃሪቱ ኣዝዩ ሰልቸዎ። ሓደ ለይቲ ከም ወትሩ ናይ ቴሌፎን መልእኽቲ ማለት ቴክስት ካብ ኣፍቃሪቱ ተቐበለ። እቲ ዘሰልቸዎ ናይ ኩሉ ግዜ ቃላታ ከም ዝኾነ ፈሊጡ ግን ከየንበቦ ደቀሰ ደኣ። ንጽባሒቱ ካብ ወላዲት ኣፍቃሪቱ ደወል ቴሌፎን ተቐበለ። ወላዲት ኣፍቃሪቱ ብድሩ ኣብ ዝነበረ ለይቲ ጓላ ብሓደጋ መኪና ከም ዝሞተት ምስ ውሕጅ ንብዓታ ሓበረቶ። ድሕሪ እዚ ኣፍቃሪ ነታ ቅድሚኣ ለይቲ ከየንበባ ዝሓደረ መልእኽቲ ከፊቱ ብዘንበባ፣ "ፍትወይ፣ በጃኻ ናብ ኣፍ ደገ ገዛኻ ምጻእ። ሓደጋ ኣጋጢሙና ኣሎ። ስለዚ ንመወዳእታ ግዜ ክርእየካ ኣመና ደልየ ኣለኹ እሞ በጃኻ ምጻኒ" ዝብል ትሕዝቶ ከኣ ነበራ ናይታ ጎሲዋ ዝሓደረ መልእኽቲ። ሓደ ወዲ 20 ዓመት መንእሰይ ናይ ሓንቲ ጓል 16 ዓመት ጽብቕቲ ጎርዞ ስእሊ ኣብ ሓደ ጎደና ወዲቑ ረኸበ። ኣብ ፍቕሪ ናይዛ ስእላ ዝረኸበ ጓል ከኣ ወደቐ። ዕድመ እንዳወሰኸ ተኸደ እውን መመሊሱ ደኣ ኣፍቀራ። ኣይፈልጣ፣ ኣይጠይቓ። እንተኾነ ነታ ምጭውቲ ጎርዞ ብኣካል ክረኽባ ኣይከኣለን። ድሕሪ ነዊሕ ዓመታት በዓልቲ ቤቱ ነታ ስእሊ ረኸበታ እሞ ኣበይ ከም ዝረኸባ ከኣ ሓተተቶ። ኣብ ጎደና ከም ዝረኸባ፣ እንተኾነ ነታ ጓል ክረኽባ ከም ዘይከኣለ ነገራ እሞ ስለምንታይ ከም ዝሓተቶ ከኣ ሓተታ። ነዛ ስእሊ ጓል 16 ዓመት ከለኺ እየ ኣጥፊአያ ክትብል ድማ መለሰትሉ። ኣብ ዘለኹሞ ሰላምን ጥዕናን ዝምነየልኩም ሓፍትኹም ናይ ብርዒ ስም ሳይልና ተወልደ። ሙዚቃ ዓለም ለኻዊ ቋንቋ እዩ።